نعنا محجاز مستدلي عزي أغلال كتكبروات تقول نجار تهلوت شانلنا سبسكرايب مقبر نزا فيديو لايك مها بنترحيب سن نايت عنعيد بتجزا التنقص زوس كابتم تأكب تحشخشخ يسمع كتيلو النتور مستون قالوت عمالغنا تزارار بزلو رئيس خكافلو بنابت مدرخ يعدمو تورون نقص سيف استقرم سيفي كم زلو قدي من تسمع يقرم بزو قدايون تور አይተሐጎሰን ነይሩ ቶሩን ዝገብሮ ዘሎ ንሱስ ከቋርጾ ይነግሮ በትግዘውን ዙስ ይድብካቴና ያስሮ ክዳኑን ብሙዛ ሐቀኛ መንነቱ ነቲ ህዝብ ይፍልጥ ቶር ንዙስ ምሶን ክሕጎስ ከእምኖና ፈተነተሎ ዝፎቶ ጀግና ናይ ንጉስ ነይክሮ ሰይፍ ባዕሏና ብምፍራህ ስጉምቱን ሙሳድ ፈቃደኛ ይኮነን ዙስ ናይ ነይክሮ ሰይፊ አማልኽቲ ዘላለም ጽንዓት ንምብጻሕ እና ፈተነ ከም ዝኾነ ልዑል ዝኾነ ኃይል ፍጡር ኣብ ሰማይ ዝነብር ናቡ ዝበጽሕ ናይ ፈላማይ ደቅ ሰባት ትምኒ ከም ዝኾነ ይነግሮ ጎሩውን ለወቅቱ ተሰሚሩሉ ኩሎም አማልኽቲ በሓደ ግዜ ክድምስሶም እዩ ኣብ ቀጻሉውን ጄሚን ቫልኬሪ ናይ ቶር ሓሳብ ከም ተስተሓሰበ ከም ዘይኸደ ከም ዘሎም ስርዓዩ ስጉምትን ሙሳድ ወሰኑ ከምውን ብናይ ቶር ቀረባ ዘለዎ ሓለውቲ መጥቃዕቲ ይጅምሩ ጎሩውን መሓዙቱን ምሕጋዝ ናብ ቱኪናት ይሕወስ በትግዘውን ዙስ ወርቃማ መብረቕ ተጠቂሙ ንጎር ኣሲሩ የጥፍኦ ቶሩውን ኣብ መሓዙ ዝበጽሕ ዘሎ ግፍዒ ይዕዘብ እቲ ወርቃማ መብረቕ ካብ ዙስ ምሰረቐ ብጣዕሚ ብምሕራቅ ብናቱ መሳርሒ ንዙስ ኣብ ኣፍልቡ ወቂዑ ናብ ሞት የውቅዖ ከም ዕድል ኮይኑውን ኮር በቲ መጥቃዕቲ ብዙሕ ኣይተሃሰየ ነይሩ ከምውን ቶር ናይ መሓዙ ገለ ኣካል ደልዩ ረኺቡ ምስ ናቱ ርእሲ ኣሲሩ ምስ መሓዙቱ ኮይኑ ጸላእት ምባእስ ይቕጽል በቲ ግዜ ኮር እተናጣል ብፋጣ ብምጽዋዕ ናይ ዙስ ወርቃማ መብረቕ ብምስራቅ ናብ መርከቦም ወፂኦም ናይ ሆምፒቴክስ ከተማ ለቂቖም ይወፁ ቀፂሉውን መዕረፊኦም ዝኸውን ናይ ሻዶው ግዛት ነበረ ከምውን ናብ ቅድሚ ምብጽሖም ቶር ከም ደገና በሆሎግራም ተሓጊዙ ምስተን ቆልዑ ይራኸብ ቶር ንዙስ ምቕታሉ የቕረ ስለ ዘይበሃል ናይ ተማማልኽ ሰራዊት ካሃድምዎም ከም ዘለዎም ይነግሮም ቀፂሉውን ቶር እዚ ኩሉ ጽዕንቶን ምክልኻል ምስ ሓድሽ ሞደሽኡ ክዕርቕ ይምኩር ኮይኑ ግና እቲ ሞደሽኡ ናብ ሞደሻ ቀርብ እንትፍትን ሕዙውን ይቕረ ክገብረሎ ይከኣለን ምስ ሞደሽኡ እናተዘራረበ እንተለውን ጄን ናብኡ ትመጽእ ቶሩውን ብዝነበራ ፍጻመ ኣድናቆት ይገልጸላ በቲ ግዜውን እቶም ጽምዲ ብዘብረቕርኡ ዘብርሁን ዶልፊናት ኣብ ዩኒቨርስ ንኽሪኡ ይዕደሉ ቶሩውን ነቶም ፍጥረታት ብሂወት ዘመኖም ምስ ሓደ መጻምድ ከም ዝነብሩ ይብርህላ እዚ ኣብ ዝዘራረቡሉ ሰዓት ናይ ቀደም ኣፍቃሪቱ ከም ዝፈትዋ ይርዳእ ከምውን ህይወቶም ብሓደ ኮይኖም ክጅምሩ ካልኣይ ዕድል ይሓታ ጄን እውን ንባዕታ እናመጻ ካንሰር ከም ዘለዋን ቅድሚ 6 ወርሒ ኣብ ሰውነታ ከም ዝተረኸበን ከምውን ናይ መወዳእታ ደረጃ ከም ዝበጽሐን ናብ ቀደም ኩነታት ንኽትምለስ ዋላ ሓንቲ ሕክምና ከም ዘየለ ትገልጸሉ ቶሩውን እቲ ሓቂ እንትፈልጥ እስካብ መወዳእታ ኣብ ጎና ጠጠው ከም ዝብልን ውሳነታት እውን ከም ዝድግፋ ይነግራ በቲ ሰዓትውን ቶርን ጄንን ምስዓዓም ይጅምሩ ኣብ ምስዓዓም እንተለውን ክበጽሑ ከም ዝቐረቡን ክትነግሮም ተቋርጾም ናብ ናይ ሻዶው ግዛት እንትበጽሑውን እቲ ሉል ቀለም ብምጥፋእ ሙሉእ ብሙሉእ ናብ ጸሊም ይቕየር ኣብ በጺሖም ሰለስቲኦም ኮይኖም እቶም ቆልዑ ምድላይ ይጅምሩ ኣብ ኣለሻን ተለውን ጄን ሞደሽኡ ናብ ናይ ዘለዓለ መፍትሕ በሪ ከም ዝኾነ ትፈልጥ ከምውን ኣብ መጻወዴ ከም ዝኣተውን ትፈልጥ ፍጥነቱውን እቲ ሞደሻ ብመስኮት ትድርብዮ ከምውን እቲ ሞደሻ ናይ ዘለዓለማዊ በሪ መፍትሕ ከም ዝኾነ ትነግሮ አንደበቱውን ጎር ናብኡ ይመጽእ ጄንውን ሞደሻ ክትሃርሞ ትፍትን ኮይኑ ግን ከይተሳኽዐላ ይተርፍ ጎሩውን እንቶር ብምጥቃዕ ይሕዞም ብምቕጻሉውን ጎርን ጄንን ሓኒቑ ሒዙ ንቶር ኣገዲዱ እቲ ሓድሽ ሞደሽኡ ንኽጽውዖ ይዝዞ ቶሩውን ዝፈትዋ ኣፍቃሪቱ ተሓኒቓን ትርኢ ከድሕና ይውስን እሞ ነቲ ሓድሽ ሞደሽኡ ይጽውዖ በቲ ግዜውን ሰለስቲኦም ካብ ዝተኣሰሩሉ መጻወድያ ሓራ ይወፁ ጎሩውን ጸላእትን ምስዓር ናይ ጸልማት ጊላታት ይጽውዕ ኮይኑ ግና ቶር ምስ ጎር ኣብ ዝበኣሰሉ ሰዓት ጄንን ቫልኬሪን ከዓ ምስቶም ጊላታት እናተዋግኡ ነበሩ ኣብቲ ኩናት እውን ቫልኬሪ በቲ ወርቃማ መብረቕ ንጎር ተወግኦ ኮይኑ ግን ክተጥፍኦ ይከኣለትን ነይራ ጎሩውን እቲ መሳርሒ ይሕድጎም እሞ ሰውነታ ያቕስሎ ብዛዕባ መሓዛ ኣስተረበሸት ጄን እውን እቲ ኩናት ገዲፋ ንቫልኬሪ ክተድሕን ጉዕዞኣ ጀመረት ቶሩውን ሞደሽኡ ተጠቂሙ ናብ ገዛ ይወስደን ኮይኑ ግና ትበር እንትኽፈት ጎር ሞደሽኡ ንምስራቅ ይምችዎ ቶሩውን ሞደሽኡ ኣብ ገዲፉ ንምኻድ ይግደድ ናብ ኣርጋድያን እንትምለሱ ጄንን ቫልኬሪ ናይ ሕክምና ሓገዝ ይረኽባ ኣብ መሬት ዘለዎ ሓሪፋት ዶኳትር እንተረኸቡ እኳ ዝፈትዋ ኣፍቃሪቱ ካብ ካንሰር ሕማም ንምድሓን ዋላ ሓንቲ ክገብር ከም ዘይኽእል ምስ ፈለጠ ብጣዕሚ ይሓርቕ
እቲ ሞደሻውን ሙሉእ ብምሉእ ተዘይድሕና እኳ ህይወታ ግን የናውሕላ ነይሩ እዩ። ቶር እውን ጄን ዝግባኣ ሕክምና ክትረክብ ኣብ ሆስፒታል ንኽትጸንሕ ይነግራ። ምክንያቱ ከዓ ሞደሻ ተልዒላቶ ናይ ምድሓን ዕድላ ዜሮ እዩ ዝኾን። ኣፍቃሪቱ ምስ ተሰናበታ ቫልኬሪ ብምርካብ እቲ ወርቃማ ናይ መብረቕ ሓይሊ ይቕበላ። እቲ ወርቃማ ናይ ነጎድጓድ ሓይሊ ተጠቂሙ ናብ ኣጽናፍ ዓለም ይጓዓዝ። እዚ ከምዚ ኢሉ እንተሎ ጎር እቶም ቆልዑት ሒዙ ናብቲ ቤተ መቕደስ ይበጽሕ። እቲ ሞደሻ ተጠቂሙ እውን መእተዊ በሪ ንምኽፋት እንትፍትን ኣብቲ ቤተ መቕደስ ናይ መሬት ምንቅጥቃጥ ይጅምር። ናይ መሬት ምንቅጥቃጥ እውን ናይቲ ሓደ ሓወልቲ ርእሱ ፈሪሱ ናብቶም ቆልዑ ንኽወድቕ ይገብሮ። ቶር እውን ኣብኡ ብምብጻሕ ናይቲ ሓወልቲ ርእሲ ብምሓዝ ናይቶም ቆልዑት ህይወት ከተርፍ ከኣለ። ቶር እውን እቲ ኩናት እስካብ ዝዛዘም ብሓደ ንኽኾኑ ነንባዕሎም ንኽተሓላለዉ ይነግሮ። እቶም ቆልዑ እውን እቶም ጊላታት ናቦም እናመፁ ከም ዝኾነ እንትርእዩ ዓርሶም ንምክልኻል ኣቑሑ ምስብሳብ ጀመሩ። በቲ ግዜ እውን ቶር ሓይሉ ነቶም ቆልዑ የካፍሎም እሞ እቲ ነጎድጓድ ዝቆጻጸሩሉ ዓቕሚ ኣብቶም ቆልዑ ይቕመጥ። እቶም ቆልዑ ምስቶም ጊላታት እንትዋግኡ ቶር ከዓ ናብ ጎር ብምኻድ ከም ደገና ይበኣስ። ኣብቲ ኩናት ማእኸል እውን ጄን ኣብ ሆስፒታል እንኮላ ምሕላም ትጅምር። በቲ ሰዓት ናይ ቀደም ኣፍቃሪያ ክትሕግዝ ከም ዘለዋ ትርዳእ። ተዘይኮይኑ ግን ዝመውት እዩ ዝኾን። ጄን እውን እቲ ሞደሻ ምስ ወሰደት ድሓር ናብቲ ዘለኣለማዊ ቤተ መቕደስ ብምኻድ ተፈኻኻሪ ሰይፊ ከዋግኣ ዝነበረ ቶር ህይወት ተድሕነሉ። ቶር እውን እቲ ሞደሻ ተጠቂማ ከም ትመውት ይፈልጥ ነይሩ እዩ። ጄን ምስ ጎር እንትቃለስ ቶር ሞደሽኡ ነፃ ዘውፅአሉ መንገዲ እናደለየ ነበረ። ቶር እውን ኣብ መወዳእታ ሞደሽኡ ነፃ ይውፅእ ኮይኑ ግን ትበሪ ቀዲሙ ተኸፊቱ ነይሩ። ኣብ ቀጻሊ ሞደሽኡ ብምድርባይ ናብ ገዝኦም ንኽወስዶም ይዝዝ። ቶር እውን እቲ ወርቃማ መብረቕ ብምጥቃም ናይ ጎር ሰይፊ ይሕዞ። በቲ ግዜ ጄን ሞደሽኡ ብምድርባይ ነቲ ሰይፊ የጥፍኦ። ልኡኽቲ ምስ ወደአት ጄን ካብ ኩሉ ግዜ ደኺማ ስለ ዝነበረ ናብቲ ባይታ ወደቐት። ቶር እውን ጄን ድሓን ምዃና ንምርኣይ እንትኸድ ጎር ናብቲ ዝተኸፈተ በሪ ይኣቱ። በቲ ግዜ እውን ኩሎም ናብቲ ቤተ መቕደስ ይኣቱ። ቀፂሉ እውን ጎር ልመንኡ ከቐርብ እንትብል ቶር ደጊሙ ጠጠው ከብሎ ይፍትን። ቶር እውን ዝደልዮ ሕና ምፍዳይ ከይኮነስ ጎር ነቶም ኣማልኽቲ ልመና እንተቕርብ ካልኦት ኣማልኽቲ ኩሎም ከም ዘጥፍኡ ይነግሮ። ቶር እውን ናይ መወዳእታ ግዚኡ ምስ ዝፈትዋ ሰብ ንምሕላፍ ይውስን። ቶር ዝፈትዋ ኣፍቃሪቱ ኣብ ሕቑፊኡ ሒዝዋ እንትርኢ ጓሉ ብድርቂ ሰኣነሉ ግዜ ይስታውስ። ቀፂሉ እውን ምብካይ ይጅምር። ምስ ጓሉ እውን ዝነበሮ መጸገመ ግዜታት ተዘክሮ ይዝክር። ከምኡ እውን ከሳኽዑሉ ዝደልዮ ሕቶ ንሳ ክምልሳ ዝኽእል እንተኾይኑ ምሕሳብ ይጅምር። ቀፂሉ እውን ናይ ኒኬን ሰይፊ እንትጠፍእ ተጠቃሚ ሓቢሩ ከም ዝጠፍእ ጎር ይርዳእ። ጓሉ ናብዚ መሬት ተመፀት እውን ዋላ ሓደ ክሕልዋ ዝኽእል ሰብ ከም ዘየለ ይዛረብ። ጄን እዚ ምስ ሰምዐት እታ ቆልዓ በይና ከም ዘይትኸውን ከምኡውን ናይ መወዳእታ ትምኒታ ቶር ታቆልዓ ከም ጓሉ ክሕብሕባ ቃል ተኣቱ። ጎር እውን ኣብ ቶር እምነት ብምሕዳር ዘለኣለማዊ ሕቶ የቕርብ። ትምኒቱ ምስ ተሳኽዐ ንሓደ ሸዓን መወዳእታ ጓሉ ንኽርኢ ዕድል ይረክብ። ከምኡውን ናፊቓቶ ከም ዝነበረት ይነግራ። እዚ ከምዚ ኢሉ ከሎ ቶር ንኣፍቃሪቱ ይሰናበታ። ጄን እውን ምስቲ ሞደሻ ዝሕለፈቶ ግዜ ዋላ ሓንቲ ፀፀት ከም ዘይሰምዓ ሓቀኛ ጀግና ከም ዝገበራ እንትነግሮ። ጄን እውን ቅድሚ ሞታ ንዕኡ ምፍታዋ ከም ዘይቋረፀት ትገልጸሉ። ብፍጥነት እውን ናይ ጄን ኣካል ናብ ሓመድ ተቐይራ ትጠፍእ። ኣብ ሞት ኣፍ ዘሎ ጎር እውን ጓሉ ከሕሕበሉ ክሕልወሉ ንቶር ይልምኖ። ቶር እውን ጓሉ ከም ጓሉ ገይሩ ከም ዝንከባኸበሉ ቃል ይኣትወሉ። ጄን እውን ቅድሚ ሞታ ዝተወሰዱ ቆልዑ ንምምላስ ልዑል እጃም ስለ ዝተጫወተት ኣስጋርድያን ንዓኣ ክብሪ መግለፂ ክኾን ሓወልቲ ይሰርሑላ። ካብ ዝበፅሓን ከቢድ መጉዳእቲ እንድሓር ኣብቲ ከተማ ዝርከቡ ቆልዑ ዓርሶም ንምሕላው ንቐጻሊ ሓየል ተዋጋእቲ ንኽኾኑ ስልጠና ይጅምሩ። ናይ ኢምዳን ወዳ እውን ንቐጻሊ ዓብዪ ተዋጋኢ ንምዃን በብመዓልቲ ምስ ሰልጣኒቱ ምስልጣን ይጅምር። ኮርጉ እውን ድሕሪ ዝተወሰነ ግዜታት ናብ ንቡር ኣካላቱ ክምለስ ከኣለ። ብኻሊእ ወገን እውን ቶር ኣብ ህይወቱ ሓድሽ ህይወት ጀሚሩ እዩ። ንዝሓለፈ ዓመታት ካብ ዝኾነ ይኹን ስምዒታዊ ምትእስሳር ኣብ ምህዳም ነበረ። ከምኡውን ናይ ተዓሸል ህፃን ኣቦ ምስ ኮነ እምኒ ዝኾነ ልቡ ምልስላስ ይጅምር። ኣብ ሓድሽ ልኡኽቱ እውን ንጓሉ ትፈትዎም ሰባት ንምሕላው ምእንቲ ክጠቕማ ሓይሊ ከመይ ክትቆፃፀር ከም ትኽእልን ፍቕሪ ምሃብ ከመይ ከም ዝትኽእልን እናምህራ ፊልሚ ይውዳእ። ከምዚ ዝበሉ ሓፀርቲ ፊልሚ ንኽበፅሖም ቻናልና ሳብስክራይብ ነታ ናይ ደወል ምልክት እውን ምጥዋቕ ኣይረስዑ። እስካብ መወዳእታ ስለ ዝተኸታተሉና ካብ ልቢ ነመስግን።